ንኣብነት ደቂ ኣንስትዮ ዓይነት በዝሒ፣ ዓይነተን በዝሒ ይብሉኻ፣ ዓይነተን። ደቂ ኣንስትዮ ማለት እስቲ ብደንብ ማለት፣ ክግለጻ። ኣብ መቐለ ዝተዓዘብኩ ንኣዲስ ኣበባ ባህሪ ማለት 10 ዓይነት ደቂ ኣንስትዮ እኒኦ ኣብ መቐለ። 10 ዓይነት? 10 ዓይነት ኮይኑስ ብታርጋ ኢና ሂብናየን። ኮድ 1 ማለት ታክሲ እዩ። ታክሲ ኩንትራት የብፅሐካ እምበይ እቲ ታክሲ ኣይትወስደይ። ታክሲ እንታይ የጋንዎም? እወ፣ ናይ ስራሕ እየን ተን ታክሲ። እሺ። ናይ ስራሕ ደቂ ኣንስትዮ እኒኤዋ። ኣሃ፣ ቡና እሺ። ሽካብ ሰቲኻ፣ ሽካብ ትኸፍል ይዳባደባኻ። ምስ መሸየ ላብ ገዝአን ልኸዳ ኮድ 1 ማለት ኮፊ ሃውስ ማለት እዩ። ብኮድ ኢኻ ለለ? ኮድ ተዋሂቡ፣ ናይ ስራሕ ሰባት እዩ። እሺ፣ ናይ ስራሕ ሰባት። ኮድ 2 ኸ? ኮድ 2 ማለት ናይ ገዛ መኪና እዩ። ናይ ገዛ ቆልዑ ተባሂለን ለየድሊ ሱስ ለመዳ እኒኤዋ። ቃትር ቃትር ተዓፅየን የውዕላ። እዚአን መን እየን? ናይ ግሊ ኮሌጅ ልመሃራ እየን። ናይ ግሊ ኮሌጅ ካብ መስከረም እስካብ ሰነ ተኸፊልካ ስትሬት እዮም ልውኻ። ወላዲ ኸ ታይ ይብል? ጓለይ ስትሬት እየ ኣምፅኣ ኢሉ ለምበ ኣበይ ትውዕላ ይፈልጢ። እዚኦም ናይ ግሊ ኮሌጅ ኮድ 2 ይበሃላ። እሺ፣ ቀፅል። ኮድ 3 ናይ ንግዲ መኪና ኣለዋ። ናይ ንግዲ ማለት እዩ ኮድ 3። ናይ ንግዲ ደቂ ኣንስትዮ እኒኤዋ። ዝሰርሓ፣ ኣብ ዓብዪ ልንቀሳቐሳ። ሆቴል ዝሰርሓ ማለት እዩ። ኣሃ። ምስ ልመፀ ወዲ ቢዝነሰን ተቐቢለን ብዘይ መከላኸሊ ምስ ማንም ወዲ ለይራኸባ። ኮድ 3 ማለት ብዘይ ቤልት ነዊሕ ርሕቐት ለይኸድ ተሽከርካሪ ኮድ 3 ናይ ንግዲ ይበሃላ እዚአን። መንግስቲ ከለላ ልበል። ብአአን እያ መንግስቲ ግብሪ ዝስብስብ ዓብዪ ሆቴል። ኣመሳሲልካ ኢኻ ለለኻ ብደንቢ። እዋ። ኮድ 4 ለ ናይ መንግስቲ ታርጋ እዩ። ናይ መንግስቲ እኽሊ ላበልዓ ጭፈራ ቤት ዝሓድራ ኣለዋ፣ መቐለ ዩኒቨርሲቲ ተምሃሮ እየን። ኮድ 5 ለ ኣስኡነን ጣፍ፣ ጠስሚ፣ መዓር ብባጃጅ ይልእኹ፣ ባዕሎም ምስ ኮድ 4 ላዘሩ ይሓድሩ። እሺ፣ ቀጻሊ። ኮድ። እዘን ኮድ 5 ላብ ገዛ ጣፍ፣ ጠስሚ፣ መዓር ዶ ይልእኹ? እሳተን ለ ጥዑም በሊዐን ጥዑም ነገር የድልየኒ መብላዕልዒ እንድሕር ለይርድእለን ኮይኖም፣ ንቤተ ክርስቲያን ላበላ፣ ንዕዳጋ ላበላ፣ ላብ ድንገተኛ ወይ ላብ ዝብዐኛ ወይ ላብ ዞም ልዋጭ ሰብ ሓዳርያ ተገንየን ዝበሃላ እዚአን፣ እዚአን እንታይ ይበሃላ? ኣምቡላንስ ይበሃላ። ኮድ 5 ድንገት እየን እያ። ኣሃ፣ ድንገት። ኣምቡላንስ ሰበይ ይመርፂ። እዚኣተን ለድንገት ስለ ልኸዳ ሰበይ ይመርፃ። ብጣዕሚ እዩ ዝገርም። እሺ። ኮድ 5 ይበሃል እዚ። ኮድ 6? ኮድ 6 ከተማ ለይፍቀዶ ተሽከርካሪ ማለት እዩ። ማለት ሎደር፣ ዶዘር፣ ኤክስካቫተር፣ ሩለ ዓይነት ማሽን። እዚ ማሽን እዚ ተቐኒዕዎ ብወርሒ ይልካረ። ተለይ ኮይኑ ብሰዓት ይልካረ። ተቐኒዕዎን ሙሉእ ለይቲ ይስማማዓኻ። እንድሕር ለይቀኒዕዎን ግዝያዊ ልብላ ኣብ ሮማናት ጠጠው ልብላ ደኒ እባ እዚአን ልዩ ይበሃላ ብሰዓት ዝሰርሓ። ኣይ፣ ብጣዕሚ እዩ ዝገርም። ካበይ ላበይ ሃም ለድሓዝካዮ? ኮድ 7 ማለት ለኾነ ኢለን ኣብ መናኸርያ ትኬት ቆሪፀን ምስ መንገደኛ ልጓዓዛ ንኣብነት ካብ መቐለ ላብ ኣዲስ ኣበባ ብለይ ላምባስ ኖርማል መኪና መገዲ እየን ልሓድራ ኣዲስ ኣበባ እያ ኣትየን። ኦኬ። ትኬት ቆሪፀን በተለይ ቀለበት ለለዎ ተኾይኑ ምስ ረዳት ተነጋጊረን ትኬት ቆሪፀን ይኸዳ። ካብ ኪሓ ኣብ ሸለፍኻ ለሃረሳ ሽካብ ኣላማጣ ቁርሰ ይለዓላ። ብጣዕሚ እዩ እዚአን ዝገርም። እንታይ ይበሃላ? ኮነ ኢለን ቁርሲ ተኸፊሉ ድሓር ኣጣያ ሓድራ በይንኺ ካብ ትሓድር ብሓደ ንሕደር ማለ ይቐሪ። ብሓደ ምስ ሓደራ ለይቲ ላፕቶቢ ሞባይሊ ሰሪቐን ንድሕሪት ላጥ ልብላ እኒኤዋ። እዚአን የዕለት ተላላፊ ታርጋ ይበሃል። በዓል ሓዳር ተኾይኑለ ተሰሪቐ እየ ኢሉ ኣይኸሲ። ወይ ጉድ። ምሽጥር እያ። ስለዚ ከምዚ ለጋግያ ስለ ዘለዋ መልእኽቲ ለለዎ መልእኽቲ እዩ እዚ የዕለት ተላላፊ። ኮድ 8 ማለት ብሓይሊ ቅርሺ ደስ ዝበለን ወዲ ሒዘን ንኸዳ እኒኤዋ። ኣብ ሆቴል ይኹን ናብ መዘናግዒ ደስ ዝበለን ቅርሺ ስለ ዘለወን ንሓደ ወዲ ንዓይለን ሒዘን ይኸዳ። ብሓይሊ ቅርሺ ደስ ዝበለካ ልገዝአካ ያው UN ማለት እየን 8። እዚአን ዲያስፖራ እየን። ዋው። V8 እያ። ካብ ኩለን ቁፅሪ 8 እንድያ ቆንጆ። ካብ ኩለን መኪና V8 ማለት ያው ዲያስፖራ V8 ብዶላር ሓይሊ ማለት እዩ። እዚአን ደስ ዝበለን ሒዘን ንኸዳ UN ንበሃላ ዲያስፖራ እየን። ኮድ 9 ኣንስቶም ላገረፉ ልሓድሩ እኒኡ። ሰበይትኻ ትሰዓም እምበር ኣይትግረፍ ኢሉ ሰምዐ። እሺ ኢሉ ሓቒፍዋ ተሓደረ። ካልእ ተፍቂርካ እምበይ ለይትገርፈኒ ተኾንካ ልብላ እኒዋ። ብለይ በትሪ ለይሓድራ እኒዋ። እዚአን ብበትሪ ልነብራ ተኾይነን በትሪ ልኣምን ተሽከርካሪ መንዲ ጋሪ፣ ጋሪ ይበሃላ እዚአን። ኮድ 10 ኢና መጨረሻይ ግን ትምህርታ ትመሃር፣ ወለዳ ተኽብር፣ ደቃ ተዕቢ፣ ሚስጥር ለይተውፅእ ተኾይና መከላከያ ታርጋ ተባሂሉ ተወዲኡ። ኢትዮጵያ ልሕል ያለ መከላከያ ስለዝኾነ ማለት እዩ። ኣይ፣ ብጣዕሚ ፅቡቕ። ሓደ ሰብኣይ ያው ስሞም ኣይነግረኪ፣ ጎይታይ ለይበልካ ኣቤት ኣይብሉ። በቃ እዞም ግዴታ። ቀደም ዝነበሩ ሰባት ኣቦዋ ተይልካ እንዳ መድሃኔኣለም ኣልሾ ኣቦኻ እዮም ዝብሉኻ። ብጎይታይ ጥራሕ እዮም በቃ። እንድዒ ናዛ ጎይታይ ግፍዒ ይመስለኒ ሓያል ሓሚሞም። ሕማም ለሕማሙ ለለ ጸላኢኻ ይሃቦ ኪንታሮት። ኩሉ ሰብ መንደር ተሸኪሙ ላብ ዓይደር ሪፈራል ሆስፒታል ወዶም ካብ ኣዲስ ኣበባ መፅዩ። በፂሑ እቲ ሓደጎም ዶክተር ሰበይቲ ስረኹም ኣውፅኡ። ቆራዊ ሰብኣይ እታ ትገብሪ ደሊኺ። ዋ፣ እንታይ ኢኹም ዲኹም ሓሚምኩም? እሞ ሰበይቲ ድያ ትርእየኒ? ሞተ ይሕሸኒ? ወዶም ለታ ኢልዎም። ጥበበ ሰሎሞን ማለት እግዚኣብሔር ማለት እዩ። ሞያ ለሃቦም እግዚኣብሔር ምሁራት ስለ ዝኾኑ ተሓከም። እሞ ሰበይቲ ይበዓልካ ይትበል። ወዲ እዚ ስርኡ ልፈትሐ መቐለ ከይብልካ ኢሎም መቸም ሕማም እዩ። ስሮም ኣውፂኦም ደኒኖም መድሓኒት ለኣተወት ቃንዛ ሞይቶም። ኢሎም ሰብኣይ ኣይዞኹም ጎይታ ኢላቶም። ገዲም ዶ ጎይታ እኒኦም በይተይ በል እምበይዛም በይተይ ኢሎም ይበሃል። ሓደ ዓብዪ ሰብኣይ እኒአው፣ መብዛሕትኹም እኳ ትፈልጥዎም ኢኹም፣ ኣስር ኣለቃ ይበሃሉ። ቁርሶም ምስሖም ሜስ እዩ። ኣነ የግንዮም እሞ ወላዲ ኢለዮም። ኣነ ናይኹም ታሪክ ሰሚዐ እየ፣ ኣነም ኮሜድያን እየ ና ትግራይ። ኣነስ ኮሜድያን እንዳ ኾንኹ ኢለ ኣይተፈለጥኩ ኮይነ እምበ ኢሎምኒ። ኣብ ጎኖም ነይሩ ዝኾነ ሰብ ተናገረኒ። ጎይታ ኣለቃ እኮ ዝኹላይ ገዛ ሸይጥኹም ሜስ ምሰተኹሞ ተተጠራቕምዎ ነይርኹም ዓለም ምዘርኹምዋ ይብሎም ኣለኹ ስታድየም ኢሎምኒ። ታቲኒ ኢለየ ኣነ ዓለም ቀውለል ዝብል ክልተ ብርለ ጨሊጠ ዶ ባዕሊ ዓለም ትዘረኒ ኢሎም ይበሃል ይቐንል። ኣብኡ ተለኹ ክውስኸኩም ናይ ወልዋሎ ኩዕሾ ምሕላፍን ናይ መቐለ ከተማ ኩዕሾ ምሕላፍን ድምቀት ንትግራይ ኮይንወን እዩ። እወ፣ ኣነ ክልቲኤን ክሓልፋሽ ካብ ድሬዳዋ ኸይደ። ለይኸደ መልኣክ፣ ለይኸደ ስእሊ ማርያም የለ ገብርኤል፣ ኣቕሽቲ ለኸይድና ኢና፣ ኣነ ባዕለይ ኸይደ እየ። ኣብኡ ግን ተዓዘብክዎ ክልተስ ቲፎዞ ርእየ። ትግርኛ ተዛረብቲ ኮይኖምስ ክልተ ዓይነት ቲፎዞ፣ ና መቐለ ቲፎዞይ፣ ና ዓጋመ ቲፎዞይ። ና መቐለ ብምንታይ ዲኻ ትፈልጦም? ጎል ትስሕት ተሎ፣ ትፎ፣ ኣታ እዚ ጎል ይስሓት ይብሉ። ንዓጋመስ ትፍልዩሉ የለ። እታ ኮይኑ እዩ ንብለናስ ለከ ምሸት ምሸት ቅርሺ መቑፀሪ ከይውድኦም እዩ። የቐንየለይ፣ ብጣዕሚ የመስግን። ክብረት ይሃበለይ። ኪዳነ ማርያም ብርሃነ፣ ወኪል ድምፂ ወያነ ትግራይ ኣብ ሽረ ለሎ መተዓቢተ እዩ። ምሳሕ ሓደ ሓደ ግዜ ገዛና ኢና ንመስሕ፣ ሓደ ሓደ ግዜ ገዝኦም ኢና ንመስሕ። ቁልዕነት ማለት እዩ። ማንዛ ኸዲ ማለት? ዋ፣ እሱማ ንእስነተይ የምኔን ላለ ምሕለም በልየ እዩ ኣይ። ኣይ፣ ደሓር መማህርተይ ስለ ዝበልካኒ እየ። ደሓር ገዛና ኸይድና። ዓበይቲ የለ ባይ፣ ጌዋዎ ተኸፈትና እኽሊ የለ። ሓፊረ። እንታይ እኒኦ ለሕፍር የጋጥም እኮ እዩ ገለ ኢለ ኣጽናኒዕኒ። ገዝኡ ኸይድና። ኣባ ጋብር መዓልቲ ነይሩ፣ ጥቕጥቆ ሂበናና። ብሰሙኑ ለተኸድና ምክኤል ነይሩ፣ ጥቕጥቆ ሂበናና። ዋይ። ሳልሳይ መዓልቲ ሕምወን ሰሚዕና ንኡ ክንርኢ ኸይድና። ኣቲ ሃውዮ ምሳሕ ተበላ ጥቕጥቆ ኸዚ እውን። ዋ፣ መከፋፈሊ ጥቕጥቆ ድዩ እቲ ገዛ? ታይ ፈሊጠ፣ ኣታ ስማዒ ዶ ኪዲ ሓወይ፣ ገዛኹም ኩሉ ግዜ ድዩ ሓሙስ ጽግዎ ኢለዮ። እስኸ ታይ ድዩ ኢሉኒ፣ ገዛኹም ዶ እኒአ ዓርቢ ስቕለት? ኣነ ሒዘልኩም ዝመጻኹ ናይ ዲያስፖራ እዩ። ኩሎም ኢትዮጵያውያን ካብ ወጻኢ ዝመጹ ዲያስፖራ ይበሃሉ። ተጋሩ ግን ካብ ካሊእ ፍልይ ዘብሎም ቅድሚ ልኻውዶም ልዓዶም ምዃኖም እዮም። ድምቕ ለለ ጣቕዒት ሞራል። እዚ ምስጋና እዚ ኣብ ዲያስፖራ በዓል ክነኽብሮ ነይርና፣ ነገር ግን መን የሕልፈካ ደኾነይ? ሓደ ዓርከይ የለኒ ዲያስፖራ ሲ ብሓደ ኢና ወክላ ገበርና መቐለ። ለኣይ ልለመዱ ካልሲ ፓንቲ ልሸጡ እኒአው ላዘሩ። ኣነ መሲልዎስ ዓሙና ፓንቲ ኣላትና ኢልዎ ልዚ ዲያስፖራ። ፈሊጥኻኒ ዲኻ ኣነ ናይኻ ፀሓይ ልቑዖ ፓንቲ ልገብር? ንፍለጥኻ ኣይንፍለጥኻ ያው ኩልኹም ካብ ውጭ መፂኹም ትኾኑ ታይላንድ እዩ እዚ ኢለ ይብሎ። እሞ ዝሓወይ ኣነ ይኾነ ናይኻ ፀሓይ ልቑዖ ፓንት ክገብር ካብቱ ገይርካዮ እኒኤኻ ስረ፣ እቲ ገይረዮ እኒኤኹ ብውሽጢ ይኸብር ኢልዎ። እቲ ኸ ታይ ድዩ ኢልዎ? እሞ ብላዕለይ ትገብሮ እያ። እሞ፣ ሓንቲ ክውስኸኩም። ኮሜዲ ማለት ምስሓቕ ጥራሕ ተይኮነ መልእኽቲ ምሕላፍ እዩ። ኣንሕና ካብ ኣዲስ ኣበባ ኢና መፂና ጠቕሊልና ላብዛ ዓዲ፣ ኣብ ቀዛሕታ ርኢኹሞ ኢኹም። መንግስቲ ብጣዕሚ ዝተጎድኡ ኣብ ነቀምት፣ ኣብ ጎንደር፣ ኣብ ዙርያ ኣዲስ ኣበባ ብዙሕ ዝተጎድኡ መካይን ተቓፀልኦም ሓደ ሓሙሽተ ክሽልም እየ ክሕግዝ እየ ኢሉ። ኣነ መድረኽ ላመራሕኹ ምስ ባሻ ደስታ ብሓደ ሓደ ለምፅእ ኢሉ ቃሊቲ ኣርባዕተ ማሽን ተቓፂለናን እየን ይብል። እሞ ሊብረ፣ ታርጋ፣ ቻንስ ቁፅሪ ናብ ፖሊስ መረዳእታ። ቻንስ የብለን፣ ሊብረ የብለን፣ ሜድ ኢን ጃፓን ንብል ግን የለን ፋክተር በለ። እንታይ ድየን ማሽን ይበሃለስ ለከና ፅማቕ ማሽን እየን። የቐንየልና፣ ብጣዕሚ ነመስግን። የቐንየልና።